سلام تغطتلتي سمنا مدب سبورت SBS تقرينيا إبراهيم عليه كما يكنيخم أبناي لومي مدبنا إرترايانن إتيوبيانن تقدمتي بشكلتا ببزحيز ساتفلهم علم لخا قدمات بشكلتا يكادلو أب كايرو شامبيونا قدم بشكلتا من قد أفريقيا كلتاشن 21 تغايدو دوب أفريقيا زبزح ميداليات كتعوة كلا إتيوبيا أب قدم مكببال سالسيت وجيا إرترا أب زعمت أب زوراي أي تساتفتن ناي موعوعي وعل أمونغو غانتا أرسنالن منغستي رواندان وعلو كحدث أبزك عربولو زلوان كونتات سبعو مسالات أب رواندا سكفتاتاتي فوترو زبلو قله كابتو مارسا زحزه مدبالنا كتكاتاتلونا نعدم زي حلفة قدام أبتوسكانا إيطاليا مبل 15 عمتاوي قدد مشكلتا استرادا بيانكا تغايدو بعوة نيزرلانداوي أبالغانتا ألبيتشين فينيكس ماتيو فاندر باول تزازيمو أبزي زحلف عمت بمخنيات لبدا كوفيد-19 ككاد زي تغالو وراي أبزي عمت بزحت أب عالمنا زحيلو تغادمتي زي تساتفولو كوينو وعيلو فرنساوي أبالغانتا دوچا انين كوكي جوليان ألافليب كالاي وچيو أبزي ناي حدا معالت وددر إرتراين تقدمتي أبال غانتا تريك سغافريدو أمانيل قبرق جابيرن أبال غانتا كوفيد-19 البرهانن تساتفهم مبل 73 200 بتغطاتالي درجاتات حزم وددرهم مفتسامهم تفليت الله بخالو وغن أب تركي قدم بشكلتا جراند بري غوندوغ مس تغايدو أبالات غانتا ترنغانو سايكلين تيم كولومبياوي كارلوس كوينترون إرتراوي متكل إيوبن تمرارحم قدامين كلاين بموتا تعويتهم أب تماسسالي زيناها مبل 43 عمتاوي قدم بشكلتا جراند بري اندستريا اند ارتيجاناتو تغايدو بلجماوي ماوري فان سيفنانت كابدوچه اونين كويك ستيب كعوتن كله إرتراوي ناتنايل تسفاچن كابغانتا اندرونيجا كاتولي سيدرمك زيدنا مبل 10 تغلت وديو بينيام جرماي كابغانتا ديلكوخا قرب دهيرو مبل 10 شديشك وصن كله مرهوي قدوس كابغانتا استانا بريمير تيك مبل 28 وصيو امانيل قبرق جابير كابغانتا تريك سغافريدو يعقوب دبساي كاب ديلكون ኢትዮጵያዊ ሙሉ ክንፈ ኃይለ ሚካኤል ካብ ዴልኮን ውድድሮም ከይፈጸሙ ምትራፎም ተፈሊጡሎ زي حلفة سمون أب كايرو جبسي شامبيونا قدم مشكلة من قد أفريقيا 2021 تقايدهم دوب أفريقيا زبزح ميداليات بمعتار تعويتا زوم قدمات أب استفلاليو مدبات تغففيلهم بهاجر درجان بولكن تقايدهم إرترا أبزي ببزحيز الناد عوتات تمزقبلو زنبرت وراي أبز عامتاي تساتفتن قداماي معلتيز جمره بقدم كلتا فجيزي هاجرات دك تبعتيو كوينو دوب أفريقيا تعواتيت كتكون كلا رواندان الجيران تختيلنا كاليتن سالشيتون وچين أب قدم كلتا فجيزي دك نسيو منسيات بولكي دوب أفريقاويت شانتا أوليفر كتعواتن كلا جبتاويت هابيبو إليوان الجيراويت نسرين حولين كاليتن سالسيتن وديين أب منسيات قدم من قدون شانتا دقيما كتعواتن كلا هابيبون نسرين بتماسسالي تغتلنا بترا وددرم فتمن أب مدم منسيات دك تبعتيو دوب أفريقاوي بيدري كراوس روانداوي إتين تيزرن دوب أفريقاوي جاستين تشرتترن كاب قدامايك سابسال ساي درجاتات محز تعويتهم إثيوبيان لترا دابسان كيا روغوران شامناين مبل 10 تغلتن وديوم بوغن إليت دك أنسيو دوب أفريقاوان كالا أوبل هوزرن فرانسيس يان فان رينسبرغن قداميتن كاليتن كوتسان كلها ناميبياويت فيرا لوزر سالسيتو وتيا إثيوبياويت سلام أمها رابعيت بموتا ميداليا كملتان كله محرت أسقل قبل يوهانسكا قرب دهيرا 10 وتيا أب شامبيونا قدم من قدي إليت دك تبعتيو دوب أفريقيان رايان جيبنسن كانت مينن بزل على كعوتهم كلو روانداوي مويس موغيشا زي طرفت بوتا بوديم بموسى تعويتو ኢትዮጵያዊ ጽጋቡ ግርማይ 50 ኮጽን ኮሎ ስንታዮ ከበደኻ መበል 10 ወጪሎ ኣብ ቀደድም ምቅብባል ሕውስዋስ ጾታታት ደቡብ አፍሪካ ተዓዋቲት ክትኮንን ከላ ሩዋንዳ ካለይቲ ኢትዮጵያ ሳልሰይት ወጽን ኣብ ቀደድም ሻምፒዮና መንገዲ መንስያት ደቂ ተባዕትዮ ሩዋንዳውያን ኤቴን ቱይዘርን ሳሙኤል ኒዮን ኩሩን ቀዳማይን ሳልሳይን ኮጽን ኮሎ ሞሮካዊ መሐመድ ናጂብ ሳምቡሊ ካላይ ወዲዩ ኢትዮጵያን ላተራ ዳበሳን ጃፋር ጠሃን መበል 13-14 ኮጽን ኮሎ ኪያሮ ጎራኻ መወዳታ ደረጃ መሐዝ መበል 10 ወጪው ኣብ ቀደድም ምሽክለታ መንገዲ አህጉራዊ ሻምፒዮና አፍሪካ ራያን ጊበንስ ከዕወትን ኮሎ አልጀሪያውያን ናሲም ሳዒድን ዩሱፍ ረግዊግዊን ካላይን ሳልሳይን ወጪም ጽጋቡ 50 ደረጃ ሒዙ ውራዩ ምዝዛሙኻ ተፈሊጡሎ
ኣብ መወዳእታ ክቡራት ሰማዕትና እንግሊዛዊት ጋንታ ኩዕሶ እግሪ ፕሪምየር ሊግ ኣርሴናል ምስ መንግስቲ ሩዋንዳን ሚኒስትሪ ቱሪዝም እታ ሃገርን ብዝኣተወቶ ንግዳዊ ስምምዕ መሰረት ኣብቲ ንግጥም ለቢሳቶ ትፃወት ማልያ ንሩዋንዳ ብፅሑ ወይ ከዓ ቪዚት ሩዋንዳ ዝብል ፅሑፍ ተቃልሐ እንተኾነ ግን ኣብቲ ሃገር ዘሎ ኩነታት ዓለም ለኸ ስክፍታ ዝፈጥር ኣብ ዝኾነሉ እዚ መወዓዊዒ በብመዓልቱ ዘገርም ይመስል ክብል ባርኒ ሮናይ ኣብ ጋዜጣ ደ ጋርዲያን ከምዚ ክብል የስፍር ኣብ ወርሒ ጥሪ ናይዚ ዓመት ሚኒስትሪ ጉዳያት ወፃኢ ብሪጣንያ ንመንግስቲ ሩዋንዳ ብዛዕባ ሞታት ኣብ ቤት ማሰርቲ ጎነፃዊ ምጥፋእ ሰባትን ስቃይን ክምልከቶም ሓቲትዎ ነይሩ ቅድሚ 6 ወርሒ ኸኣ ፖል ሩሴሳባጊና እቲ እጃሙ ኣብ ምስፋን ሰላም ኣብ ግዜ ህልቂት ሩዋንዳ 1994 ኣብታ ሆቴል ሩዋንዳ ዝተባሃለት ፊልም ዝተዘንተየሉ ወናኒ ሆቴል ቤተሰቡ ሓሶታዊ ፍርዲ ኢሎም ዝፀውዕዎ ዝቐረበሉ ክስታት ግብረ ሽበራ ክምልስ ኣብ ዱባይ እንከሎ ናብ ሓንቲ ነፋሪት ብሓይሊ ተዓፊኑ ኣትዩ ቅድሚ ሓደ ዓመት ከኣ ተፃዋታይ ጋንታ ኣርሴናል ዴቪድ ሉዊስ ኣብ ሓደ ተኣምራታዊ መዘናግዒ ምብፃሕ ዕረፍቲ ናብ ሩዋንዳ ተጓዒዙ እዚ ኸኣ ኣብ መንጎ ኣርሴናልን እታ ብመሰረት ተሓላቒ ሰብኣዊ መሰላት ሂውማን ራይትስ ዎች ህይወት ህዝባ ብፍቕራታት ምፍርራሓትን ምስጢራውያን መቕተልታትን እትልለ ሩዋንዳ ዘሎ ኣዝዩ ዝተጣዓመ ዝምድና ንምምስካር እዩ ንሱ ኣብታ ሃገር ድሕሪ ምኻዱ ኣብ ዝለኣኾ መልእኽቲ ኣነ ንኹሎም መሓዙተይ ዕረፍቶም ኣብ ሩዋንዳ ከሕልፍዎ ክመኽሮም እየ ዝብል ነበረ ቪዚት ሩዋንዳ ዝምውሎ መወዓውዒ ኣርሴናል ኣብ ዝምድና ንግድን ስፖርትን ክሳብ ሕጂ ዘይንቡር ኮይኑ ጸኒሑሎ እቲ ውዕል ንግዳዊ መወዓውዒ ኣብ እጅገ ልብሲ ኣብ ጉንበት 2018 ብወግዒ ክምረቕ እንከሎ ገለ ናይ ምግራም ትዕዝብቲ ነይሩ እዩ ካብኡ ንድሓርካ እቲ ረኣይ ካብ ወሰን ናብ ማእከል ሰንከልከል እናበለ ተቐባልነት ብምርካብ ናብቲ ሰፊሕ ሞራላዊ ሕቶታትን ስክፍታታትን ዘለዎ ህይወት ፕሪምየር ሊግ ኣትዩሎ ኩዕሶ እግሪ ዝሓለፈ 10 ዓመት ብልኡላን ዝኾነ ሃገራት ክዕደግን ክሽየጥን የሕሊፍዎ እዩ ዓለም ለኻዊ ስም ወይ ከዓ ዝና ናይተን ሃገራት ኣብ ምድንፋዕ ኣብ ምዕራይን ምፅራይን ከዓ ብምውሳእ ይሕግዘና ኣሎ መን እዩ እቲ ዝቕፅል ከምዚ ዓይነት ንግዳዊ ውዕላት ዝፍፅም ምስ ኩሉ ሕውስ ዝኾነ ውልቀ መላኺ እቲ ፍልልይ ምስ ሩዋንዳ ዘሎ ዋላ እኳ እቲ ሃገር ክትበፅሓ ወይ ከዓ ክትዛወረላ ምልክዕቲ እንተኾነት ኣብ ተመሳሳሊ እዋን ግን ሓንቲ ካብተን ዝደኸያ ሃገራት ኣብ መሬት እያ ሩዋንዳ ካብ ዌልስ ብዙሕ ኣይተዓብን እያ ዝበዝሐ ክፋል ህዝባ ኣብ ድኽነት እዩ ዝነብር ኣብ ናይ ደገ ሓገዝ ከዓ ኣዝያ ትምርኮስ ኣብዚ ግን እንህለ 30 ሚልዮን ፓውንድ ዝኸውን ገንዘብ ንሓንቲ ካብተን ኣብ ዓለም ዝሃብተማ ጋንታታት ስፖርት ትኸፍላላ ክልተ ነገራት ከዓ ነዚ ጉዳይ ኣብ ዝሓለፉ ሒደት ሳምንታት ናብ ሓደ ሙሉእ ዝኾነ ቅሳነት ኣምፂሞ እቲ ን3 ዓመት ዝተኣትወ ንግዳዊ ውዕል ምስ ኣርሴናል ኣብ ዝመጽእ ክረምቲ ክሕደስ ምዃኑን መንግስቲ ብሪጣንያ ዘውፅኦ መግለጺ ከም ዘመልክቱ ኸኣ ኩነታት ሰብኣዊ መሰላት ኣብ ሩዋንዳ ሓደ ምንጪ ዓሚቕ ዓለም ለኻዊ ስጋት ወይ ከዓ ስክፍታ ኮይኑ ምህላው እዩ ሚሼላ ሮንግ ካብ ግዜ ህልቂት ሩዋንዳ ጀሚራ ጉዳያት እታ ሃገር ክትከታተል ዝጸንሐት ጸሓፊትን ጋዜጠኛን እያ ብዛዕባ እቲ 21 ዓመታት ዝጸንሐ ስርዓት ፕሬዚደንት ፖል ካጋሜ ዝጸሓፈታ መጽሓፍ ዶንት ዲስተርብ the story of a political murder in an African regime gone bad ዛንታ ሓደ ፖለቲካዊ ቅትለትን ዝተባላሸወ ኣፍሪካዊ ስርዓትን እተዘንቱ ኣይትረብሹ ዝብል ትርጉም እተስምዕ ሚያዝያ ተሓቲማ ውፅያ ሰብኣዊ መሰላት ኣብ ሩዋንዳ ካብ 2018 እናገደዱ እዮም ከይዶም ትብል ሚሼላ ሩዋንዳ ሓንቲ ካብተን ኣዝየን ጨቆንቲ ሃገራት ኣፍሪካ እያ ኩሉ ሰብ ዝፈልጦ ዓመታዊ ምርጫታት ኣብቲ ሃገር ይጭበርበሩ እዮም እቲ ዝኸፍአ ኸኣ ዘይሕለል ፃዕሪ መንግስቲ ነቶም ነቲ መንግስቲ ዝነቕፉ ኣብ ደገ ዝነብሩ ዜጋታት ምህዳኑ እዩ እዚ ኸኣ ስግረ ሃገራዊ ጭቆና ወይ ከዓ ጸቕቲ ተባሂሉ ይጽዋዕ ነዚ ተግባር ሚሼላ ምስቲ ቀደም ትካል ስለያ ሞሳድ ናይ እስራኤልን ስታዚ ናይ ምብራቕ ጀርመንን ኣብ ደገ ዝነብሩ ዜጋታቶም ንምቕንጻል ዘካይድዎ ዝነበሩ ስራሓት ተናጻጽሮ ፕሬዚደንት ካጋሜ 99 ካብ 100 ብዙሕነት ረኺቡ ኣብ 2017 ደጊሙ ተዓዊቱ ፍቱ መሓዛ ኣብ ዓለም ለኻዊ መድረኻት ኮይኑ ጸኒሑ ምስ በዓል ቶኒ ብሌይርን ቢል ክሊንተንን ይዋዘ መብዛሕትኡ ግዜ ኣብ መወዳእታ ስልጣነ ኣሰልጣንነት ኣርሰን ቬንገር ኣብ ኣርሴናል ትዊት ይገብር ነይሩ እቲ ዘገርም ካብቶም ብዘይ ድሌቶም ኣርሰን ቬንገር ክስጎግ ኣለዎ ዝብሉ ነይሩ ሚሼል ኣሮንግ ካጋሜ ክሳብ መወዳእታ ኣብ ስልጣን ክጸንሕ እዩ ዝብል እምነት ኣለዋ ተካኢ ይብሉን ምኽንያቱ ንኹሎም እቶም ናብ ስልጣን ክድይብ እንከሎ ናይ ቀረባ ኣዕርኽቱ ዝነበሩ ስለ ዝኣሰሮምን ወይ ከዓ ስለ ዝቐተሎምን ትብል
እዚ ኩሉ ግን ምስቲ ኣብ ኣፍሪካ መሪሕ ዝኾነት ገስጋሲት ሃገር ኢሉ ዝጠቅስ መዋዓውዒ ኣብ መርበብ ሓበሬታ ኣርሴናልን ምብጻሕ ተጻዋታይ ዴቪድ ሉዊስ ናብ ፕሬዚደንታዊ ቤተ መንግስቲ ሩዋንዳን ብኸመይ ይሰመማዕ? እታ ሃገር እቲ ንግዳዊ ውዕል ምስ ኣርሴናል ክሕደስ ድዩ ኣይኮነን ዝሃበቶ ርእይቶ የለን። ምናልባት ብወገን ጋንታ ኣርሴናል ሞራላዊ ጉድለት ኣብዚ ጉዳይ ዝህሉ መርገፂ ዘሎ ይመስል። ምክንያቱ እዚኦም ሞራላዊ ሕቶታት ኩዕሶ እግሪ ክምለሶምን ክገጥሞምን ዘለዎም ብድሆታት እዮም። ብፍላይ ከዓ ኣብቲ ምዕባለን ምስፍሕፋሕን መኽሰብን ምናልባት ከዓ ስስዐ ተባሂሉ እውን ክጽዋዕ ዝኽእል በቲ ሓደ ወገን ምስ መን ውዕል ይኣትዉኻ ኣብ ምምራፅ በቲ ካልእ ወገን እቲ መስመር ኣበይ እዩ ዝሕንፀፅ? ብመንገዲ ኣየር ኤምሬትስ እናበረርና ሩዋንዳ ከይንበፅሕ ንኽእል ዶ? ንስዑዲ ዓረብያ መሳርሒታት ኩናት እናላእኽና ጋንታ ኩዕሶ እግሪ ከይትገዝእ ክንክልክላ ንኽእል ዶ? እዚ ዝተጨማላለቐ ህይወት ኩዕሶ እግሪ እዩ። ንኣርሴናል ከዓ ሕቶ ምሕዳስ ውዕል ምስ ሩዋንዳ እዋኑ በፂሑሎ። ምናልባት ሩዋንዳ ኣብቲ ብሰንኪ ለበዳ ኮቪድ-19 ኣብ ዝርዝር መገሻ ዘይካየደለን ሃገራት ኣትያ ብቐይሕ ሕብሪ ስለ ዝተለኽየት ኣብቲ ውሳነ እጃም ይህልዎ ዶ? መግለፂ ወፃኢ ጉዳያት ብሪጣንያ ክብደት ይህልዎ ዶ? እናሓደረ ግን እቲ ውዕል ዘሰክፍን ዘይልሙድን ምዃኑ እናነፀረ ምኻዱ ኣይተርፎን እዩ ክብል እዚ ኣብ ጋዜጣ ዘ ጋርዲያን ዝወፅእ ዓምዲ የስፍር። ክቡራት ሰማዕትና ንሎሚ ዝተዳለወ ሰሙናዊ መደብ ስፖርት ኤስቢኤስ ትግርኛ ኣብዚ ተዛዚሙሎ። ሶኒ ኣብ ተመሳሳሊ እዋን ብካልኦት ትሕዝቶታት ክንምለሰኩም ኢና። ክሳብ ሽዑ ሰላም።